ሰባት ብዛዕባ ጥዕና ስነ አእምሮ ክሓስቡ ከለዉ ቀዲሙ ናብ ርእሶም ዝመጽእ ዝመስለኒ ዘይ ምዕባድ ጨርቅኻ ዘይ ምድብራይ ወይ እውን ናብ ዝኸፍአ ደረጃ ዘይ ምብጻሕ እዩ ግን ውድብ ጥዕና ዓለም ብዛዕባ ጥዕና ስነ አእምሮ كما يكون ينزل مهناتو ودب تاعنا عالم زعما سنا امرو كغلص كلو حدا سب بتاعنا بسنا امرو طعي خبال تخوينو نزوم ثلاثه نغرات كمالك خلالو حدا اب هيوتو نزغاطمو محلخات كفتح خلالو كالاي كمهار كعبي كفلط كردا نفسو كفلط خلالو تسالساي كعا نمحبرسباوي عبيت ناي بعل زخون استواصو አሁን ታው ዝኾነ አስተዋጽኦ ክገብር ክኽእል ኣለዎ ሰላምታ ይረሳዕኹን ሃፍቶም ገርመዲን ይባሃል ናይ ስነ አእምሮ ናይ ስነ ልቦና በዓል ሙያዬ ወይ ብናይ እንግሊዝኛ ጽዋውዑ ሳይካትሪ ፕሮፌሽን ከም ንብሎ ስለዚ እዚ ዩቲዩብ ቻናል ለጊሳ ዌልነስ ይባሃል ለጊሳ ዌልነስ ማለት ኩለና ከም ንፈልጦ ናይ ትግርኛ ቃል ለጊሳ ሂባ ወይ ከዓ ብእንግሊዝኛ ከዓ ጊቪንግ ወይ ከዓ እዚ ካይንድነስ ንብሎ ማለት እዩ ስለዚ ታይ ክብል ደለ ካብ ደጊም ኣብ ዩቲዩብ ቻናል እንታይ ክንህበኩም ኢና ዝተፈላለዩ ናይ ስነ አእምሮ ናይ ስነ ልቦናን ጉዳያት ኣብ ዩቲዩብ ቻናል ክንለግስ ኢና ማለት እዩ ኣብ ዩቲዩብ ቻናል ብመሰረታዊ ነገራት ክንልዕሎም ንኽእል እንታይ እዮም ሓደ ንማሕበረሰብ ዝጠቅም ብዛዕባ ስነ አእምሮን ስነ ልቦናን ኣልዒልና ክንዛተ ኢና ካልኣይ ዝተፈላለዩ ናይ ስነ አእምሮ ናይ ስነ ልቦናን በዓል ሙያ ኣለዉ ስለዚ ንሶም ዓዲምና ብዛዕባ ዝፈልጥዎ ዝርድእዎ ወይ እውን ዝሕለፍዎ ልምድታት ከካፉልና እዮም ሳልሳይ ኣብ ናይ ውልቀ ሰብ ዕቤት ሓደ ሰብ ኣብ ውልቀ ዕቤቱ ዘጋጥምዎ ቀንዲ መሓለኻታት እሶም እውን ነፂርና ብዛዕባኦም ብግልጽን ቅልል ብዝበለ መንገድን ክነዕልል ክንፍትን ኢና ስለዚ ከም ተቀድም ኢለ ዝገለጽኩልኩም ኣብ ውልቃዊ ዕቤት ዝተመርከሰ ንማሕበረሰብ ዝጠቅም ኢሉውን ብዛዕባ ስነ አእምሮን ስነ ልቦናን ክንሓስብ ከለና ቀዲሙ ናብ ርእስና ዝመጽእ ቻናል ለጊሳ ዌልነስ ክኸውን ንዓደምክኹም ካብ ደጊም ከም ተቀድም ኢለ ዝገለጽኩ ብዛዕባ ስነ አእምሮን ስነ ልቦናን ኣብዚ መድረኽ እዚ ክንዕልል ክንፍትን ኢና ስለዚ ኣብዚ ጉዳይ እዚ حساباتكم رئيتوكم بكومنت افلطنا ስለዚ ብኦቢልኩም ውን ላይክ ኮሜንት ሼር ንጀምር ዌልካም በዩቲዩብ ቻናለይ ቋብ ሰላም መጻኹም ለጊሳ ዌልነስ ይባሃል ማናተይ ዩቲዩብ ቻናል ስለዚ ብዛዕባ ስነ አእምሮን ስነ ልቦናን ዝምልከተኩም ደስ ብለኩም ክዕልል መስማዕ ትደልዩ ሰባት እዚ ዩቲዩብ ቻናል ንዓኹም እዩ ቋብ ሰላም መጻኹም ክብል ይደሊ ካሊ ከልዕሎ ዝደል ነገር እንታይ እዩ ብዙሓት ሰባት ብዛዕባ ስነ አእምሮን ስነ ልቦናን ክሓስቡ ከለዉ ከም ቀዳምነት ዝርእይዎ ኣይኮነን ግን ከምኡ ክኾን ኣይግባእን ምክንያቱ ኣብ ሕድሕድ ውሳነታትና ኣብ ሕድሕድ ዕቤትና ኣብ ሕድሕድ ውድቀትና ኢሉ እውን ኣብ ሕድሕድ ምስ ሰብ ዘለና ርክብ ወሳንነት ዘለዎ ናይ ስነ አእምሮ ጉዳይ እዩ ምክንያቱ كلنا خم نفلطو ناس نمرو قداينا ندحر شلل نبلو هالينا كالي قداياتنا ون نعنا شلل كلنا منعتو بزحت سوات ودقات عبيت زمزنو بحد حدا نغري سلازي نسو كم زلو خينو جن كاب دقيم نسنا امرخم نسنا لبوناخم ادهو وقت قبرو نات نعدمكو كم تقدم الى زبالكم لقيسا يوتيوب channel تقلاقلو ስለዚህ ላይክ ኮሜንት ሼር ሰብስክራይብ ናገበርና ቤተሰብ ንኹን ካብ ደጊም ዩቲዩብ ቻናልና ብዕሊ ተኸፊቱሎ ቋዕ ብሰላም መጻኹም ኣብ ዝቕጽል ናይ ኣርእስተይ ቪድዮስ ከዓ ንራኸብ ብሰላም ጽንሑ ሰሰናዩ ንኹለኹም ናተመነኹ ብሰላም ይራኸበና